እጅ ድማ خبرات ተኸታተልቲ ሎሚ ኣብ ማሕበራዊ ሚድያ ክዝወር ካብ ዝውዕል ብጣዕሚ ኣዘራረብ ዝነበረ ሓበሬታ ሓደ ሒዘልኩ ቀሪበ ኣለኹ ንሱ ድማ እንታይ እዩ ሰራዊት ትግራይን ሰራዊት ኤርትራን ኣብ ማእኸል ዶብ ትግራይን ኤርትራን ከም ዝተራኸቡን ናይ ሰላምታ ልውውጥ ከም ዝገበሩን ብምስሊ ተደጊፉ እሺ ሴክስ ለዚ ሕሰብና ሴክስ ለዚ ሕሰብሲ ብሃመይ ይፍለጥ ويل سكس زبز حساب دخل يبلو عين لفزز بجاج ዝኾነ ግዜ በጀጅ ሰላም ዝኸርኩም ተኸታተልቲ ናይዚ ሚድያ ዳሕና ዲኹም ከመይ ዝፀርሑ ቅዱስ ተመሊሰ መፅና ይኹን ዳልሞ አንቺ ዘለኩም ካብ ዝመጻኹ ቪድዮታት ንዓኹም ሰም ዝራኒና ድስስዋሎ ቪድዮታት ነው ሓድሽ ኤፒሶድ አለኩም ኩልኩም ሰብስክራይብ ላጎርኩም ፋሚሊ መሃኒ ትርስዑ እዚ ቪድዮ ተስሞችኩም ላይክ ላጎርኩም ጀምሩት እስኪ ንኽላ ቪድዮና እስኪ ሓት ከመጀመሪ ቪድዮና ኮንስኪ ብዛብ ዝለላ ሓንቲ በሳሒት ቪድዮና እስኪ ሪናን መርሳሓት ማዓንቲ ናይ ፌመስ ቲክቶከርስ ክነሪዮም ኢና ንኣሕዋትና ካብ 10 ኸ ሬቲንግ ክትቦም ይደልየኩም ኣለኹ ኮይሶም ዶ እሺ ቀዳማይ እዚ ዝመሓዛኺ ክንደይ ትብዮ ካብ 10 ዘረመዲ እዎ 17 ዋው 10 ጠባይ መስሓቅ ባህርያቱ ደስ ይብለካ ዘሮም ልወፀለዩ ሊሓቃ ግን 17 ታይ ስለልገበረኪ ታይ ወይ ጉድሽ ሳቤል ከም ዝበለቶ 17 እወ ኣታዝት ሜዛን ሰቢርዎ ንስኸ ክንደይ ትብዮ ኢንስታግራም ኣነ 5 ክቦያ ታኾይና ኣይፈልጦን እየ 5 ኦኬ 5 ሂባቶላ ኪንግ ጀሪዳኸ ዋ ካብ ኣነ ካብ ዓበይ ስለኾንኩ ግን በዓል ነዚኦም ሲ ማራ ሓንሰም 10 ካብ ወላ 12 ይቦ ማራ ሓንሰም እዩ ጠባይካ ኣለዎ 10 ክንደይ ትብዮ 9 ኦኬ ኪንግ ጀሪዳ 12 9 ሂቦምካ ኣለዉ ከምዚ ዓይነት ቪድዮ እንተደሊኹም ያ ጀማዓ ፎሎ ግበሩ ላይክ ኤንድ ሼር ጽንሑ ኪንግ ኣይ ሞ ክንደይ ክትብዎ ኪንግ ኣይ ሞ ክንደይ ትብዎ ኦኬ ሚቲ ብድሓን ሙሱ ስለለላ ያ ዚያ ሚቲ ኢራንያ ሙሱ ስለለላ ያ እሱ ተለህሊ Yeah, he's cute. I'll give him an 8. 8? He's cute. ጠባዩ ጽቡቕ ጠባዩ 10 ጠባዩ 10 ኣነ ከዓ ማይነስ 7 Thank you so much guys ንምራእኩም ወአናዚም ጥዕያድም Thank you so much guys ንምራእኩም እዚ ቪድዮ እቲ ቪድዮ እሺ ናጽር እስከ ቪድዮ ረሓት እስኪ ዝኸዓ ኣድዮ ሳልሳይ ወራር እስኪ ጭደም ጸለይ ንኽትሪኦ ኸጽለአካ ማዓት ብለ ቲክቶከር ስለሎ ወይ ኖርማል ስንግጽ ክትጾያ ትኽእል ይኽእል ሳጓተሎ ካብ ሳጓ والله مرحلة وقلنا لنا حميم ده قصة أنا وبزوي تايسك كم دي صار أو عيب بلانجرة دي كونكو أنا حجي إن مونيكا يخسرها تيجي أخرني عينو قل ما الناس تطق قل ده مسيكا حجي هنا مونيكا نعقد خسمعي إيش ناطر سكرا فيدينا وات Here I come. Oh, here I come. Oh. ቅድሚ 12 ወለዶ ዝነበረ ፍጻሜ እዩ ዜካ ሌፋይ ደፋር ሓፋሪ ዘየርኸበት መስተንክራዊት በዓቲ ደቂ ሌፋይ ኣብ ንእዞባ ጸሮና ደቂ ሌፋይ ኣብ ዝተባህለት ዓዲ እትርከብ ታሪኻዊት ቦታ እያ እዛ ኣብ ኣጻድፍ ተደኲና እትርከብ በዓቲ ሌፋይ ዝተባህለ ኣቦ ኣብቲ እዋንቲ ዝነበረ ወራራት ንምክልኻል ከም ጽንዕቲ ዕርዲ ይጥቀመላ ከም ዝነበረ ይፍለጥ ነውስኹም የመሓሪ እግዚአብሔር ነውስኹም የመሓሪ ትብዛት እስኪ ሓት ኣውዝ ኸዓ እስኪ ብጣዕሚ ዝገረመትኒ ቪድዮና እስኪ ሪናን ምርስታ ቪድዮሓት ኮኸበይ ክፎኪ እንተ ተጋጢሞ ጓና እንታይ ከይገ ወይ ጉድ ሕቡሽ መዝራቢዓኹ ሎም እንተኸሓዱ እንተነዓቆና ሓቂ ልምንጋር ዛሕንበሻ ልርያ ሰብ ነዲ ዛሕንበሻ ልርያ ሰብ ነዶ أنا زحمة بشاير أخوي حميلها من قمت لتها من أمام أمير أخوي متشر شايرة حدقة إذا خل لوزي سللي الخمس صراحة لوزي همزي الخمس راح تهدني وي بداني وين يا أخوي تأمري إيشي لا تسكي اسكو زقع بيلايك نزي فلت اسم قالكم هولا إلهم شي ما قلك كسدو
سلام الحوار حتى اشتغل فولو ولوني لايك كليك زلخ انا في كوناني ان برخصه بتبرركم تعالوا حتى اشتغل عبيدان لا في جايز وديو كي تساعد حات مريم وديو زودي قال كي وصلك ما ليت فولتو ساعات بزاف ساعات يفولتو يوم كن ليت فولتو ساعات ودي كيشو لكم ايشي ناصرسكي جايز إلا حرام هوكت حبش كومنت كوكتو أنا خال لقم أبي لخمس ترابارو يزلو اسكا حجة حانت حرما وقيت له تا فيديو مرة أيوة نحبش كومنت كم بقولكم يعني بنيام جن مالديو ما قادر كاي قعاتن نسخة خطة ترامس أنا فوقت نشنش زينا سرح عامت ملء زعابيني خوينا زار قداي بزغنا نشنش وصحنا زينا سيني بالنيرو هاون ده الله عنا زيني وهات حوالنا نشي مخرشو قبل لنيو إلا تعطي خاكم بلا برازرت إنه تشوفهم ده كله الزوم بنيام بابا حدا كنت تعير له سب بخنتي تكتكا لو نرى لنا علم انكو عورة مريم سسون هلوه انتاي مقبراني الزوم بنيامات حتى ما عالت تأكيهم كنا فريا أواي بني كابين نايس ناب كنتي رقبتك ايراتك بدهوي بالزماش ويحبوش اسكي فيديو كم تزرعكم مايز مثل عساهم اسكي كومنت لا قرصهم ناس اسكنا فيديونا اسكز اوزخا افكاريتك اب قدميها تتقرط انت خوينا تفكرك يا ماشي اب قدميها انت فسيا كن افكاري ازنره نافقته الله مالتي من يروز من يرو از بوينتو فوسياريا ويستريتا يا حزن افكاري تخفوسياريا ويتريتا ماشي زي اتقرب يا ناطر سكراب فيدينا ويقول سوحام يغني حاتا تتريتا تفوتيكا يا تفوسي افكاري انا يتصنح افكاري تذكريا يقولنا له ماشي يخون تايدون قبرينا الحين እሺ አጥስክራ ቪዲዮና እስኩዝ አክሳብ ማዝ ድንግል ነርኪ መጀመሪያ ድንግል ነው ወይስ አይሆንኩ ያሆንኩ ድንግል ናካስተዲ እንዴ ገረ 3 ዓመት 3 ዓመት 3 ዓመት ሙሉ ሰኸ ላይ እንዴ አሁን ሳይሰጠን ይሄ ሲድዋ ዝርጉም አክሳ 10 ዓመት 10 ዓመት ግን ይኸውደት አይኸውደት እንት ሆይና ቀዳሪያ መልክም ትሽከማ هايما طعمي ايش لزن دنقل اللي خوننا لزن عم اخذ دنقل سلاماتي دنقل اللي خون هذا مالت تعالي يعني من دكتور محل فيه ندنقل زي خونا عايز شوكولاك لنا يخلن انا شكرا لي الشوكولا كبر زلون كعب مزفوتي وسر سازي خونا لا بقى سوكي نورمالي من مالتي خونا نورمالي لا تنانيا زحفتنا نورمال تخويو نورمال تخوينو هانا كل سبب حنسا خوني مالتا يخونه زون تايم نحات فلا خا بقى ايو እና كنا دداي بلن لا حاسب እሺ እስኻዚ ምስፈ ማለት በምስፈቱ ልትፈቱ ይሄ ድንግልና ማለት አይሆን ፎይ ለምን ማ ነዘይ ፎቶ አራ እሺ ድንግልና ማለት ይሆነስ በቃ አይ ሐሰብኩ እኔ አጋጣሚ ስለዚህ ሆነ በቃ ባጋጣሚ እሺ አፍችልስ አልኩ ታትሰሚያኪ ዝብረሮ ስሜት በቃ ሲላ እኔም ድንገት ስሜት ምሻለከ ካሙ ነገር ማታደን ዝብረሮ ድንገት ሲያ አይሰብልኝ አይሰብልኝ ማለት አስምዕ ደምስ ቢል ሆስተ ሲልገር ኖ ስሜት አይሆነ ያሻቱ ሐሰብ ኃይል ስለዚህ ሆነ በቃ ካሚሊ ሞከደቅ ግለጽሉ ብቻ በቃ ትደራገጽኻ ግሬኔ ማሐቅዲዩ ምናምን ኸስ ተሐስብኻ ወይስ ሰርፕራይዝ ነገር ይሆይኑ ማለት ነው አሃ አዋ ፈከል مرقم لخونا انترفيو غاري زحت اشي ناصر اسكي اشي سكس لازم حسابنا سكس لازم حساسي بهم يفلت ويل
سكس زبز حساب دخل يبلو عين اللي فزز سكس زي حساب كم يجي هتفوت ادخلني اش زغل خذات كتما هم زي قد كل خدام زي قال كل شيء سكس لازم حمد ሳይሆን እንደው خبرني مغلط ብቻ ግን ናይ ድኽም ስሜት ይስማው ላይ ዝሐሰባና ማለት ይስቃ ለጊዜ ዲ ሆሞታት አይን ሰው of course ነው ነግዚው ማለት ደሊ ለዝም ነው ኮንሲ ማለት አምዚ በአይን ከዘነ ክልተ ጎራት ገለና መጻሲ አምዚ ዚያ ሴክስ ዝሕያት አይተው ዝሕገለስ ባም ይትፈልጥ ፈልጣይ ኸለና ፈልጣይ ኸለማ ባላክስ ለክሳት እንዲያ አማዚ ከፈጥ ካሊ ማለት በቃ ክፈልጣይ ኸለና አላ ዘብዝሕ በጣም ዘብዝሕ ክፈልጣይ ኸለ ወይኔ ኸሰፋቲት ላይ ብስለ ስርዓታት እሺ ናጽር እስከላ ቪዲዮና ወይ ጉድ ويكحسن فوقي معنا معنا زرا ويكحسن فوقي معنا ابن خالد يا خالد خالو توارد خالا تواردو لا ينقزحن معنا انت طوعك اخي تسمعدون لا يا لا بقزازانا تسلاي قرميته بقزا قراتي تحاديقه بقزا فرسي تقربيتي بقزا مرعاتي تزميتي ندخلكم عيني تعميتي ندخلكم عيني تعميتي أبيك يسدى تزميتي أبيك يسدى زرق مغسن يا أخي إيش كتما دي جي كتما ولا حد ما تقدر في أوزح الساعات كم كتما ياخد سمعنا اسكي أوز قلتني يا فيديوهات سكرينا الملس علات والله غري نسقم قاني أقوى تجمعي نسلا اليمن توم من يا همز جراتني حات من يا بفغري طب بياتني هذا قلنا نعمل سوى سريع وا إيشي هوليوود نيسكريا زي حسب أشياء تمثلك أنا بس تلي غير السيف تدريني أي طفعان بدحريتها كم تجبري صوب بلا نسنا أي فغري እሺ ናጽር ስከላይለው ቢባ ቪዲዮ ንሓት ተስፋ ይተቆረጹ ድብል አነ ኩሉ ግዜ ንምንታይ መስልኩም ተስፋ ዘይቆረጸ ሰብ ይዕወት ማለት አይኮን እንታይ ዳ ተስፋ ዘይመቁረጽ አቲ ሰርቫይቭ ንኽትህሉ ንኽሰርሲ ይሕግዘካ እዩ ማለት እዩ ሰላም ጣና ሓወላይ ኩራት ተኻተል እስኪ ዝኻ ናይ ስታሊን አክት እናገበረ አውዝኒ ሓውና ቪዲዮ ንያስገር ኢና ንምልሰዓት ሰላም ጣና ሓወላይ ኩራት ተኻተልቲ ዘራ ሚድያ ኔትወርክ ሓበረኩም ጸንሕ ጋር ይጸንሐውኹም ስታሊን ገብረስላሴ እየ ሎም መዓልቲ عبيت وقعت كلنا إياه ناس مرة خصدكم إياه ناس مرة وقع خلونا إياه كالي أول أبزار ميديا نتورك ترخوه حوالي تاون كوكم يلم معتي سمعوا وياك كلمة أجن حنتي حدا هنا زغروا ولا أو ميديا مثل أسمع عنها اللغة يا وجه أقعد أمي سمع أخوان حزي يسمع هذا اللغة نا أمريكا مسمى لكم سمعوا زي أخجازكم كيف يبلا يديك على نيا خمس تميدم شعبي أي تميدم وحاتي تميدم كلتيهم تميدم حتاريا مزاتي كيدكم رأيلو أتوعوه مزاتي تولدتكم أبيتو أتيهم سبسكرايب ورو تم سبسكرايب زغوركم له سبسكرايب ورو لايك ون نايو شير ملكت اللاتكم أبشر غيركم وصل لايك ورو زمر زي سمعوا لهم ود نايو شر ملكت الله طوي نعات طويكم قاوي فايرال مقيد ناو كله باطح እሺ እስኪ ዝኻ አሓት ናይ መጨረሻ ቪዲዮና ኮንስኪ ሰራዊት ኤርትራን ሰራዊት ትግራይን ተራኺቦም ይሉና ለዙ ቪዲዮ እስኪ ቲ ቪዲዮ ሪና ንምርሳሓት
እጅ ድማ ክቡራት ተኸታተልቲ ሎሚ ኣብ ማሕበራዊ ሚድያ ክዝወር ካብ ዝውዕለ ብጣዕሚ ኣዘራረብ ዝነበረ ሓበሬታ ሓደ ሒዘልኩ ቀሪበ ኣለኹ ንሱ ድማ እንታይ እዩ ሰራዊት ትግራይን ሰራዊት ኤርትራን ኣብ ማእኸል ዶብ ትግራይን ኤርትራን ከም ዝተራኸቡን ናይ ሰላምታ ልውውጥ ከም ዝገበሩን ብምስሊ ተደጊፉ ዝወፀ ሓበሬታ ኣሎ ንሱ ድማ እስከር ንሪኦሞ ብዛዕባ ሓሳብ ንበሉ ኢና እዚ ቪድዮ እዚ ራእይዎሞ ባርክስ ክቡራት ተኸታተልቲ ቪድዮ ከም ዝረኣኹምዎ እዩ ሰራዊት ኤርትራን ሰራዊት ትግራይን ኣብ ማእኸል ዶብ ትግራይን ኤርትራን ሰላምታ ልውውጥ ክገብሩን ሰላምታ ተገባቢሮም እውን ብሓደ ንክሕወሱ ከም ዝተገበረ ተራእዩ ኣሎ ከም ዝፍለጥ ኣብ ዝሓለፈ ዝህሙን ኣወል ስዒድ ሓደ ነገር ቃል ኣት ነይሩ ንሱ ድማ እንታይ እዩ ኣነ ቃል ከኣቲርኩም እየ ሰራዊት ትግራይን ሰራዊት ኤርትራን ኣብ ማእኸል ዶብ ኤርትራን ትግራይን ብሓደ ተሓዋዊሶም ክስዕስዑን ክፅምበሩን እዮም ክብል ተዛሪቡ ነይሩ ብኡ መሰረት ድማ እዚ ናብ ገሃዲ ዝተቐየረ ይመስል ብዙሓት ሰባት ብዚ ሓበሬታ እዚ ሰንቢዶም እዮም ምክንያቱም ሃንደበታዊ ሓበሬታ ስለ ዝኾነ ማለት እዩ ከም ትሪእዎ ኣብቲ ምስሊ ሰራዊት ኤርትራን ሰራዊት ትግራይን ተራኺቦም ብሎ ይኹን ዳእምበር ሓደ ሰባት እውን ሓቂ ኣይኮነን ዝብሎ ኣለዉ ክስካብ ኸዚ ግን ሙሉእ ንሙሉእ 100% ዝተረጋገፀ ነገር ከም ዘይኮነ ክትፈልጡ ኣለኩም እስከ ብዛዕባኡ ዘለኩም ሓበሬታ እንተሃልዩ እውን ኣብ ኮሜንት እንዳገለጽኩምና ናብ ዝቕፅል ሓበሬታ ንቐፅል እስኪ ሓወትና ይዛሓውና ቪዲዮ ከም ትዝሪኹም ወይ ዝመስል እዚ ቪዲዮ ኣይሚን ተለይተ ሳሒተ ናልፀንሐ ቪድዮ ግን ኣብ ቲክቶክ ብዙሕ ሼር ይገብርዎ ኣለዉ ብዙሕ ሰዓት ምናምናም ተራኺቦም ፅምዶ ምናምናም ናበሉ ብዙሓት ሼር ይገብርዎ ኣለዉ እስኪ ሓሳብኩም ኮመንት ላገለፅኩም ዮ ጋይስና ድማ ንቲ ቪድዮና ዞም ይመስሉ ነይሮም ኣብ ኔክስት ቪድዮ ተንሰክሳን መፅእ እዚ ቻናል እዚ ሰብስክራይብ ጋር ኣይትረስዑ ኢኹም እዚ ቪድዮ ዝመችኩም ላይክ ላገርኩም ፒስ ይመችኩም ደቂ ዓበይቲ